ሰላም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም ጸብጻባት ስፖርት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ቱር ፖላንድ ትማሊ ራብዓይ መድረኹ ቀጺሉ ኣብ ዝወዓለሉ፣ ንዝኽሪ ናይቲ ብሓደጋ ህይወቱ ዝሰኣነ ወዲ 22 ዓመት ብጆርግ ተባሂሉ እታ ውድድር ዝኾነ ናይ መድረኽ ዓወት ዘይብላን ኣብ ደረጃ እውን ለውጢ ዘይተምጽእ ኮይና ውዒላ። ኣብ መበል ሳልሳይ መድረኽ ዙር ፖላንድ ጸወታ ክዛዘም ኣስታት 30 ኪሎ ሜተር ኣብ ዝተረፈሉ ብዘጋጠመ ሓደጋ ናብ ሕክምና ድሕሪ ምኻዱ ህይወቱ ዝሰኣነ ብጆርግ ኣብ 2017 ኣብ ናይ ትሕቲ 23 ዓመት ቱር ዲ ፍራንስ ዝኾነ ዙር ኣቪነር ነዛ ናይ ሎሚ ዓመት ብጫ ማልያ ኣብ ዙር ፈረንሳ ዝተዓወተ በርናል ተኸቲሉ ካልኣይ ደረጃ ክሕዝ ክኢሉ ነይሩ እዩ። ውድድራት ፕሪምየር ሊግ ዓርቢ 9 ነሓሰ 2019 እዩ ብግጥም ተዓዋቲት ቻምፒዮንስ ሊግ ኤሮጳ ዝኾነት ሊቨርፑልን ሎሚ ዓመት ናብ ፕሪምየር ሊግ ዝሰገረት ኖርዊችን ብወግዒ መጋረጅኡ ክቕንጥጥ እዩ። ናይ ሎሚ ዓመት ዕውቲ ግጥም ፕሪምየር ሊግ ማንቸስተር ሲቲ ክብራ ንምዕቃብ ተካይዶ ቃልሲ ናብ ዌስትሃም ተጓዒዛ ብትገብሮ ጸወታ ኣይክፍልን። ካልኦት ክልተ ናብ ፕሪምየር ሊግ ሓሊፈን ዘለዋ ጋንታታት ኣስቶን ቪላን ሺፈልድን ከኣ ብተኸታታሊ ናብ ቶተንሃምን በርንማውዝን ከይደን እየን ንፕሪምየር ሊግ ክጅምርኦም። ብመሰረት እዚ ወፂኡ ዘሎ ሰሌዳ ግጥም ፕሪምየር ሊግ 2019-2020 ፈላሚ ዝኸበደ ጸወታ ኮይኑ ተሰሪዑ ዘሎ 11 ነሓሰ 2019 ማንቸስተር ዩናይትድ ኣብ ሜዳኣ ኦልድ ትራፎርድ ንቸልሲ እተእንግዶ ጸወታ እዩ። ኣብ ታሪኽ ፕሪምየር ሊግ እንግሊዝ ንፈለማ ግዜ ጋንታታት ኣብ ወርሒ ለካቲት ናይ ክልተ ሰሙን ዕረፍቲ ክወስዳ ኣብ ስምምዕ ተበጺሑሎም። ኣብዚ ወርሒ ኣብ ሓደ ሰሙን ኣብ ክንዲ 10 ጸወታታት ሓሙሽተ ጸወታታት ከካይዱ ተሰሪዑ ዘሎ። በዚ ኸኣ ሓንቲ ጋንታ ናይ ሓደ ሰሙን ሙሉእ ዕረፍቲ ክትረክብ እያ። እዚ ወፂኡ ዘሎ ሰሌዳ ጸወታ ፕሪምየር ሊግ ንገለገለ ጋንታታት ጽዑቕ ጸወታ ከካይዳ ኣገዲድዎን ኣሎ። ብዋንጫ ኮሚኒቲ ሺልድ መኽፈቲ ዝተገብረሉ ዋንጫ ኮሚኒቲ ሺልድ ዘይሰለጣ ሊቨርፑል ድሕሪ እቲ ግጥም ሓሙሽተ መዓልታት ጸኒሓ እያ ኣንጻር ኖርዊች ፈላሚ ናይ ፕሪምየር ሊግ ጸወታ ከተካይድ። ደጊማ ሓሙሽተ መዓልታት ኣዕሪፋ ኸኣ ኣብ ኢስታንቡል ቱርኪ ኣብ ግጥም ናይ ዕዉታት ዕውቲ ኣንጻር ቸልሲ ክትገጥም መደብ ተሰሪዑላ ኣሎ። ብድሕሪ እዚ ኸኣ ናብ ሳውዝሃምፕተን ከይዳ ካልኣይ ናይ ፕሪምየር ሊግ ጸወታ ከተካይድ እያ። ናብዚ ዝመጽእ ግጥም ቻምፒዮንስ ሊግ ኤውሮጳ ሓሊፈን ዘለዋ ጋንታታት ፕሪምየር ሊግ ማንቸስተር ሲቲ፣ ሊቨርፑል፣ ቸልሲን ቶተንሃምን እየን። ብመሰረት እዚ ሓድሽ ሰሌዳ ፕሪምየር ሊግ እንግሊዝ 2019-2020 ቻምፒዮን ጋንታታት ኤውሮጳ ዝኾነት ሊቨርፑል ቅድሚ ሓሙሽተ ናይ ቻምፒዮንስ ሊግ ናይ ምድባ ጸወታ ምክያዳ ኣብ ፕሪምየር ሊግ ካብ ሜዳ ወጻኢ ዓበይቲ ጸወታታት ከተካይድ ተሰሪዕላ ምህላው ዕድል ኣይገበረትን። ሓደ ካብዚ ካብ ሜዳ ወጻኢ እትገብሮ ናይ ፕሪምየር ሊግ ጸወታ ኣንጻር ማንቸስተር ዩናይትድ ክኸውን እዩ። ቸልሲ እውን ብተመሳሳሊ ቅድሚ ኣብ ቻምፒዮንስ ሊግ ምጽዋታ ኣርባዕተ ካብ ሜዳ ወጻኢ ዝካየዱ ናይ ፕሪምየር ሊግ ጸወታታት ተሰሪዕላ ኣሎ። ሓደ ካብዚ ናብ ኢትሓድ ከይዳ ኣንጻር ማንቸስተር ሲቲ ተካይዶ ጸወታ ክኸውን፣ ማንቸስተር ሲቲ ቅድሚ ናብ ቻምፒዮንስ ሊግ ናይ ምድብ ጸወታ ምጅማሩ ሰለስተ ካብ ሜዳ ወጻኢ ናይ ፕሪምየር ሊግ ጸወታ ከተካይድ ክስርዓላ ከሎ፣ ቶተንሃም ከኣ ክልተ ጸወታታት ኣለዋ። ግጥም ቻምፒዮንስ ሊግ ኤውሮጳ 2019-2020 17ን 18ን መስከረም 2019 እዩ ናይ ምድብ ጸወትኡ ክፍልም። ናብ ግጥማት ዩሮፕያን ሊግ ምስ ንመጽእ፣ ኣርሴናልን ማንቸስተር ዩናይትድን ብቐጥታ ናብዚ ውድድር ሓሊፈን ዘለዋ ጋንታታት ፕሪምየር ሊግን። ኣርሴናል ቅድሚ ናብ ዩሮፕያን ሊግ ናይ ምድብ ጸወታ ምክያዳ ኣርባዕተ ካብ ሜዳ ወጻኢ ጸወታታት ፕሪምየር ሊግ ኣለዋ። ሓደ ካብዚ ኣንጻር ማንቸስተር ዩናይትድ እዩ ክኸውን። ማንቸስተር ዩናይትድ ከኣ ናብ ሲቲ ከይዳ እተካይዶ ጸወታ ደሚርካ ሰለስተ ካብ ኦልድ ትራፎርድ ወጻኢ ዝካየድ ጸወታታት ፕሪምየር ሊግ ተሰሪዑላ ኣሎ። ግጥማት ዩሮፕያን ሊግ 19 መስከረም እዩ ክጅምር። ኣብዚ ናይ 2019-2020 ናይ ፕሪምየር ሊግ ውድድር ቀዳማይ ናይ ደርቢ ጸወታ ኣብ ቀዳማይ ሰሙን ናይ ወርሒ ታሕሳስ ኣብ ስታዲየም ኣንፊልድ ኣብ መንጎ ሊቨርፑልን ኤቨርተንን ዝካየድ ጸወታ ከም ዝኸውን ብተወሳኺ ተፈሊጡ ኣሎ። ኣብዚ ናይ 2019-2020 ውድድር ፕሪምየር ሊግ ሓገዝ ናይ ቪድዮ ዳንነት ማለት ቫር እውን ክስርሓሉ እዩ። ቴክኖሎጂ ቫር ኣብ ዋንጫ ዓለም 2018 ከም ዝተሰርሓሉ ዝፍለጥ ኮይኑ፣ ኣብ ዝሓለፈ ግጥም ኣውዲቕካ ምሕላፍ ቻምፒዮንስ ሊግ ኤውሮጳ እውን ኣብ ግብሪ ከም ዝወዓለ ኣይርሳዕን። ብዘይካዚ ኣብ ገለ ጸወታታት ኤፍኤ ካፕ እውን ተፈቲኑ ምንባሩ ይፍለጥ። ኮኸብ ተጻዋታይ ኩዕሶ እግሪ ኡራጓይ ዝኾነ ዲያጎ ፎርላን ካብ ጸወታ ኩዕሶ እግሪ ብወግዒ ከም ዝተፋነወ ገሊጹ። ምስ ክለባት ኣትለቲኮ ማድሪድ፣ ማንቸስተር ዩናይትድ፣ ኢንተር ሚላንን ዝርከበአን ክለባት ብምጽዋት ብሉጽነቱ ዘመስከበ ፎርላን ምስ ኪቸ ስፖርቲን ዝተባህለት ናይ ሆንግ ኮንግ ጋንታ እዩ ንመወዳእታ ግዜ ተጻዊቱ። ፕሮፌሽናል ናይ ጸወታ እግሪ ጉዕዞይ ኣቋሪጸ ኣለኹ ክብል እዩ ምስ ሃገሩ ኡራጓይ ብምዃን ኣብ ዋንጫ ዓለም 2010 ዝበለጸ ተጻዋታይ፣ ብሉጽ ኣመዝጋቢ ሸቶን ዝበለጸ ሸቶ ዘመዝገበን ዝብል ክብሪ ብምርካብ ታሪኽ ዝሰርሐ ፎርላን ገሊጹ ዘሎ። ኤቨርተን ንናይጀርያዊ ኣከፋፋሊ ኣሌክስ ኢዋቢ ንምውናን ዝሰላዓቶ 30 ሚልዮን ፓውንድ ተነጺጉ። ኤቨርተን ኣቐዲማ ንኣከፋፋሊ ክሪስታል ፓላስ ዓብዱላሂ ዲያኩርያ ጠሚታ ጸኒሓ። እንተኾነ ካብቲ መስርሕ ኢዳ ድሕሪ ምስሓባ ቅድሚ እቲ ጽባሕ ኣማሲኡ ዝዕጾ ናይ ዓዲ እንግሊዝ መስርሕ ምስግጋር ካልኣይ ጠለብ ብምቕራብ ንኢዋቢ ክትውንኖያ መዲባ ዘላ። ሪያል ማድሪድ ንፖል ፖግባ ንምፍራም ናይ መወዳእታ ሕቶ ከም እተቕርብ ጋዜጣ ማርካ ኣፍሊጣ። እዚ ብጁቬንቱስ እውን ዝድለ ዘሎ ተጻዋታይ ብ150 ሚልዮን እዩ ናብ በርናቡ ክመጽእ ዝሕሰብ ዘሎ። ኣሰልጣኒ PSG ቶማስ ቱቸል ናይ 5 ወርሒ ዕድል ተዋሂብዎም። ብመሰረት ጋዜጣ ሊኢኩብ እዚ ኣሰልጣኒ ክሳብ መፋርቕ ናይዚ ወቕቲ ሰንከልከል ምስ ዝብል ካብታ ጋንታ ክባረር እዩ። ኢንተር ሚላን ንኣጥቃዓያ ማርኮ ኢካርዲ ኣብዚ ሓድሽ ወቕቲ ከም ዘይትጥቀመሉ ካልእ ጋንታ ክደሊ ከም ዝሓበረቶን ተፈሊጡ። ኣሰልጣኒ እዛ ጋንታ ኣንቶኒዮ ኮንተ ስልቲ ጸወታ 3-5-2 ብምኽታል ንኤዲን ዜኮ ወይ ከዓ ሉካኩ ከፈርም ዝሓስብ ዘሎ። ማንቸስተር ዩናይትድ ንክሪስቲያን ኤሪክሰን ናይ መወዳእታ ሕቶ ከም ተቕርበሉ ሓቢራ። ኤሪክሰን ምስ ቶተንሃም ዘሎ ውዕል ኣብ 2020 እዩ ዘብቅዕ። ቶተንሃም ንብሩኖ ፈርናንደስ ንምፍራም እያ ትጓየ ዘላ። እንግሊዛዊት ክለብ ብሪስቶል ሲቲ ንፔድሮ ፕሬራ ናይ ቤኔፊካ ንዓመት ሙሉእ ዝጸንሕ ብናይ ለቓሕ ስምምዕ ኣፈሪማቶም። ኣርሴናል ን9 ዓመት ምሳኣ ዝተሳለየ ተኸላኻላይ ካርል ጀንኪንሰን ናብ ታሪኻዊት ክለብ ኖቲንግሃም ፎሬስት ከም ዘፋነወቶ ገሊጻ። በዚ ድማ እዛ ጋንታ ተሪፍዋ ዝነበረ ሓደ ቅድሚ 2013 ዝነበረ ተጻዋታያ ኣፋንያቶላ። ኖርዊች ሲቲ እናተኸላኸለ ንዘከፋፍል ኢብራሂማ ኣማዱ ካብ ሲቪያ ብለቓሕ ን1 ዓመት ክትጽንሖ ከም ዝተሰማምዐት ብወግዒ ገሊጻ። ወዲ 44 ዓመት ተጻዋታይ ኣስቶን ቪላ ነበር ጁኪያ ጆዋኪም ምስ ናይ ጀበል ጣሪቅ ክለብ ኤሮፓያን ፖይንት ከም ተጻዋታይን ኣማኻርን ኮይኑ ክጻወት ተሰማሚዑ። PSG ንኣርጀንቲናዊ ፓሎ ዲባላ ንምፍራም 60 ሚልዮን ዩሮ ሰሊዓ። ዲባላ ኣቐዲሙ ናብ ማንቸስተር ዩናይትድ ክመጽእ ምዃኑ እኳ እንተሓበረ ብጉዳይ መሃያ ምስታ ጋንታ ክሰማማዕ ከም ዘይከኣለ ግን ይፍለጥ። ኤሲ ሚላን ተካኢ ቲያጎ ሲልቫ ተባሂሉ ዝግለጽ ዘሎ ብራዚላዊ ሊዮ ዱዋርተ ከም ዘፈረመቶ ገሊጻ። ሚላን ነዚ ተጻዋታይ ን5 ዓመት ክጻወተላ ብ11 ሚልዮን ዩሮ እያ ዓዲጋቶም። ኣንደርለኽት ንከማል ሮፍ ናይ ሊድስ ዩናይትድ ብ7 ሚልዮን ዩሮ ከም ዘፈረመቶ ገሊጻ። እዛ ቤልጂማዊት ጋንታ ነዚ ሓድሽ ተጻዋታይ ን3 ዓመታት ዘጽንሖ ውዕል ኣፈሪማቶ ዘላ። ቶተንሃም ብብዙሓት ክለባት ክህደን ዝጸንሐ ኣርጀንቲናዊ ኣከፋፋሊ ጆቫኒ ሎሴልሶ ከተፈርሞ ምስ ክለቡ ሪያል ቤትስ ከም ዝተሰማምዐት ይግለጽ ኣሎ። ካብ PSG ብለቓሕ ከተጻወቶ ብምጽናሕ ብቐዋምነት ከተፈርሞ ዝተሰማምዐት ቤትስ 3 ወርሒ ጸኒሓ ክልተ ዕጽፍቲ ዘውጻእትሉ ዋጋ ክሸጦ ምኽኣላ ዘኸስብ ዕድጊ ረኺባትሉላ። ምስ ማንቸስተር ዩናይትድን ኣርሴናልን ዝተጻወተ እንግሊዛዊ ዳኒ ዊልቤክ ምስ ክለብ ኣርሴናል ድሕሪ ውዕሉ ምፍጻሙ ብዘይ ጋንታ ምጽንሑ ብነጻ መስርሕ ምስግጋር ምስ ዋትፎርድ ከም ዝፈረመ ተገሊጹ። ወዲ 28 ዓመት ዊልቤክ ን3 ዓመት ዘጻወቶ ውዕል ይፈሪሙ ዘሎ። ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ናይ ሎሚ መደባትና ኣብዚ ወዲእና ኣለና። ጽባሕ ብኻልእ መደብ የራኽበና። ሰሰናዩ።